ፈቒዱ፣ ሃሌሉያ፣ ኣብ ቤቱ ተረኺብና ኣለና። ከነምልኾ፣ ከነመስግኖ፣ ሃሌሉያ፣ ብጸሎት ኣብ ቅድሚኡ ክንቀርብ፣ ሃሌሉያ፣ ክንልምኖ ንእግዚኣብሔር ኣምላኽና፣ ሃሌሉያ፣ ንዓ ሕጂ እውን ርድኣና ክንብሎ፣ ንዓ ሕጂ እውን ብዘይ ብኣኻ ምንም ነገር ክንገብር ኣይንኽእልን ኢና ክንብሎ መጺና ኣለና ናብ ቤቱ፣ ሃሌሉያ። የሱስ ድማ ክረድኣና እዩ፣ ሃሌሉያ። ረድኤት እዩ ሽሙ፣ ሃሌሉያ። ልማድ እዩ ክረድኣና፣ ሃሌሉያ። ልማድ እዩ ክድግፈና፣ ሃሌሉያ። ልማድ እዩ ሎሚ እውን ልዕል ከብለና፣ ሃሌሉያ። ሃሌሉያ። ካብ ክብሪ ናብ ክብሪ ከመላልሰና እግዚኣብሔር፣ ሃሌሉያ። ጎይታ ተመስገን፣ ጎይታ ልዕል በል። ነመስግነካ ኣለና ጎይታ፣ ከማኻ ዝበለ ኣምላኽ የለን ጎይታ፣ ሃሌሉያ። ሃሌሉያ፣ ልዕል ነብለካ ኣለና ጎይታ፣ ነኽብረካ ኣሎና፣ ሃሌሉያ። ብፍርሓት ብምንቅጥቃጥ ኣብ ቅድሜኻ መጺና ኣለና ጎይታ፣ ሃሌሉያ። ሎሚ ድማ ክትዛረበና፣ ሃሌሉያ። ሎሚ ድማ ክትረድኣና እግዚኣብሔር ኣቦ፣ ጸሎትና፣ ሃሌሉያ፣ ክትሰምዕ ጎይታ፣ ክትምልስ ጸሎትና እግዚኣብሔር ኣቦ፣ ኣብ ቅድሜኻ ትሕት ክንብል፣ ሃሌሉያ፣ ፈቲና ኣለና ጎይታ፣ ሃሌሉያ። ሃሌሉያ። ሎሚ እውን እግዚኣብሔር ኣቦ ሓድሽ ነገር ኣለካ። ሃሌሉያ። በዚ ምሸት እዚ እውን ሓድሽ ነገር ኣለካ ጎይታ። ክትረድኣና፣ ሃሌሉያ። ክትድግፈና ሕጂ እውን ጎይታ፣ ሃሌሉያ። ሃሌሉያ፣ ኢየሱስ፣ ኢየሱስ፣ ኢየሱስ። ኢየሱስ፣ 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 ኢየሱስ። ስምካ ንጽውዖ ኣለና ጎይታ፣ ሃሌሉያ። እቲ ረዳኢና ዝኾነ ስምካ፣ ሃሌሉያ። እቲ ሃዲምና እንዕቀበሉ ስምካ እግዚኣብሔር ኣቦ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ንጽውዖ ኣለና ሽምካ፣ ንውድሶ ኣለና ስምካ ጎይታ፣ ሃሌሉያ። ሃሌሉያ፣ ሃሌሉያ። ክብሪ፣ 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 ክብሪ ንዓኻ ንብል ኣለና ጎይታ። ክብሪ ንስምካ ንብል ኣለና፣ ሃሌሉያ። ሃሌሉያ። ፊልጵ ዘሎ ቃል ከነንብቦ ኢና፣ ሃሌሉያ። ሃሌሉያ፣ ሃሌሉያ። ሃሌሉያ። ፊልጵ ምዕራፍ 2፣ ሃሌሉያ። ሃሌሉያ። ካብ ጥቕሲ 9 ከምዚ ድማ ይብል፣ ሃሌሉያ። ስለዚ ኸኣ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም የሱስ ምእንቲ ክንብርከኽ። ሃሌሉያ። ስለዚ ኸኣ ኣበይ ኣበይ? ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም የሱስ ምእንቲ ክንብርከኽ፣ ሃሌሉያ፣ ምእንቲ ክግዛእ፣ ሃሌሉያ። ልሳን ዘበለ እውን ንኽብሪ እግዚኣብሔር ኣቦ ኢሉ የሱስ ክርስቶስ ጎይታ ምዃኑ ክእመን እዩ። ኣምላኽ ናብ ልዕሊ ኩሉ ልዕል ዘበሎ፣ ካብ ኩሉ ስም ልዕል ዝበለ እውን ስም ዝሃቦ። ሃሌሉያ። ስሙ፣ ሃሌሉያ፣ ስሙ ሓያል እዩ። ሃሌሉያ። ካብ ኩሉ ስም ዝለዓለ ስም እዩ። ሃሌሉያ። ጎይታ ስምካ ንጽውዖ ኣለና። ሃሌሉያ። ስምካ ሓያል እዩ። ሃሌሉያ። ስምካ ረድኤትና እዩ ሕጂ እውን እግዚኣብሔር ኣቦ። ሃሌሉያ፣ ሃሌሉያ፣ ሃሌሉያ። ጻድቕ ሃዲሙ ናባኻ ይዕቀብ ጎይታ። ሃሌሉያ። ኣብ ስምካ ይዕቀብ። ሃሌሉያ። ሃሌሉያ፣ ሃሌሉያ። ስምካ ገዳምና እዩ ጎይታ። ሃሌሉያ። ሃሌሉያ፣ ሃሌሉያ። ሬሽካላባ ሳፒራባ ሳናማ ሳላቦስ ሬካላባ ሴካናማ ሳላቦ ሮስካላባ ሼሬባ ሳናማያ። ጎይታ ተመስገን። ጎይታ ተባረኽ። ሃሌሉያ። እግዚኣብሔር ኣምላኽና፣ ሃሌሉያ። ሃሌሉያ። ውግእና ክትዋጋእ እግዚኣብሔር ኣቦ፣ ሃሌሉያ። ጸላኢና ክትስዕሮ ንስኻ እግዚኣብሔር ኣቦ፣ ሃሌሉያ። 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 ኣብዚ ምድሪ ኮይኑ ዘዕገርግር፣ ሃሌሉያ፣ እቲ ክፉእና ዝሓስብ፣ ሃሌሉያ፣ ሎሚ ብስምካ ንቃወሞ ኣለና፣ ብኢየሱስ ክርስቶስ ህያው ስም፣ ብኢየሱስ ክርስቶስ ህያው ስም፣ ሃሌሉያ። ሃሌሉያ። ምድርና ሰላም ክኸውን ጎይታ ንጽሊ ኣለና። ስምካ ንጽውዓላ ኣለና ንሃገርና ጎይታ፣ ሃሌሉያ። ንኣፍሪቃ ስምካ ንጽውዓላ ኣለና ጎይታ፣ ሃሌሉያ። ሰላምካ ክወርደና እግዚኣብሔር ኣቦ። መልሲ ሕቶታትናስ ንስኻ ኢኻ፣ ሃሌሉያ። ሰላም እተውርድ ንስኻ ኢኻ ጎይታ፣ ሃሌሉያ። ጎይታ መጻና ንስኻ ጎይታ፣ ሃሌሉያ። ንስኻ ክትረድኣና ጎይታ፣ ሃሌሉያ። ስምካ ንጽውዖ ኣለና፣ ሃሌሉያ። እቲ ካብ ኩሉ ሽም ልዕል ዝበለ፣ ሃሌሉያ። ልሳን ዘበለ ኩሉ እውን ጎይታ ምዃንካ ዝእመነካ፣ ሃሌሉያ። ጎይታ፣ ስም የሱስ፣ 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 የሱስ። ሎሚ እውን ሓይልና ኢኻ፣ ሎሚ እውን ሓጎስና ኢኻ፣ ሎሚ እውን ሰላምና ኢኻ ጎይታ፣ ሎሚ እውን ረድኤትና ኢኻ ጎይታ። ሃሌሉያ። ኣባኻ ንውከል ኣለና ጎይታ፣ ኣባኻ ንምዕቆብ ኣለና ጎይታ። ሰይ የሱስ፣ የሱስ፣ ማራናታ የሱስ፣ ማራናታ የሱስ፣ ማራናታ የሱስ። ኢየሱስ፣ ኢየሱስ፣ ኢየሱስ። ምስትውዓልና ከተብዝሖ እግዚኣብሔር፣ ኣእምሮና ከተንጽሆ እግዚኣብሔር። ኢየሱስ፣ ነቲ ወሓጢ ክትገንሖ እግዚኣብሔር፣ ስምካ ንጽውዕ ኣለና ጎይታ። እሰይ የሱስ፣ እሰይ የሱስ፣ ልዕል በለልና ጎይታ፣ ንስኻ ክበረልና እግዚኣብሔር። ሃሌሉያ። ነዛ ዓለምሲ ንስኻ ኢኻ ፈውሳ ጎይታ፣ ንስኻ ኢኻ መድሃኒታ ጎይታ፣ ንስኻ ኢኻ ብርሃና እግዚኣብሔር። ካብ ጸልማት እተናግፋስ ንስኻ ኢኻ ጎይታ፣ ብዘይካኻ ካልእ የለን እግዚኣብሔር። ንስምካ ንጽውዖ ኣለና በዚ ምሸት እዚ እግዚኣብሔር። ሎሚ እውን ከም ልማድካ ክትበጽሓና ጎይታ፣ ድንቅን ተኣምርን ክትገብር እግዚኣብሔር ይከኣለካ እዩ። ትኽእል ኢኻ ሎሚ እውን እግዚኣብሔር። ከኣልነትካ ሎሚ እውን፣ ሃሌሉያ፣ ኣይተለወጠን። ሎሚ እውን ከኣሊ ኢኻ እግዚኣብሔር፣ ሃሌሉያ። በዓል ሙሴ ንዓኻ ተወኪሎም ሓሊፎም እግዚኣብሔር፣ ኣየሕፈርካዮምን ድማ እግዚኣብሔር። በዓል ኣብርሃም ንዓኻ ተወኪሎም ሓሊፎም እግዚኣብሔር፣ ንዓኻ ኣሚኖም ሓሊፎም እግዚኣብሔር። ንስኻ እውን ኣምላኾም ኮይንካ ኢኻ እግዚኣብሔር። ንዓና ድማ እግዚኣብሔር ኣቦ ኣብ ሓድሽ ኪዳን፣ ሃሌሉያ፣ ብጎይታ፣ ሃሌሉያ፣ ሓድሽ ህይወት ሂብካና ጎይታ፣ ሃሌሉያ። በዛ ሓዳሽ ህይወት ክንመላለስ እግዚኣብሔር ኣቦ፣ ሃሌሉያ፣ መሰል ውልድነት ሂብካና ኢኻ እሞ ጎይታ ነመስግነካ ኣሎና። ጎይታ፣ ስልጣንና ክንጥቀመሉ ክትረድኣና እግዚኣብሔር ኣቦ፣ ዝሃብካና ስልጣን ክንጥቀመሉ እግዚኣብሔር ኣቦ፣ ዓለም ንዓና ክትፈርድ ዘይኮነስ ንሕና ንዓለም ክንፈርዳ እግዚኣብሔር ዝሃብካና ስልጣን እግዚኣብሔር ኣቦ፣ ሃሌሉያ፣ ንጥቀመሉ እግዚኣብሔር ኣቦ፣ ምሳኻ ምጥባቕ ክኾነልና እግዚኣብሔር ኣቦ ንጽሊ ኣሎና። ሓይሊ ክንቅበል ካባኻ እግዚኣብሔር ኣቦ፣ ብምሕረት ክንመላለስ እግዚኣብሔር ኣቦ ክትረድኣና ንጽሊ ኣለና። ሰላምካ ክበዝሓልና እግዚኣብሔር ኣቦ፣ ዕረፍትኻ ክበዝሓልና ሕጂ እውን ጎይታ። እሰይ የሱስ፣ ሕጂ እውን ኣብ ዝፋንካ ኣለኻ ጎይታ። ሕጂ እውን ኣብ መንበርካ ኣለኻ እግዚኣብሔር። ኣብቲ ክቡር ቦታ ኣለኻ እግዚኣብሔር። ጎይታ ተመስገን፣ ተመስገን ጎይታ፣ ብኹሉ ተመስገን፣ ብኹሉ ነገር ተመስገን እግዚኣብሔር ኣቦ። ብጸበባ ተመስገን፣ ብርሃዋ ተመስገን፣ ብዕግርግር ተመስገን፣ ብሰላም ተመስገን እግዚኣብሔር። ተመስገን፣ ንዓኻ ንተኣማመን ኣለና እግዚኣብሔር ኣቦ። ማዕበል ዘበለ ኩሉ ጸጥ ከተብሎ እግዚኣብሔር ኣቦ ንጽሊ ኣሎና። ንፋስ ዘበለ ክትገንሖ ንጽሊ ኣለና እግዚኣብሔር ኣቦ። ደው ከተብሎ እግዚኣብሔር ኣቦ ንጽሊ ኣለና። ሃሌሉያ። ብእምነት ምሳኻ ንመላለስ ኣለና ጎይታ። ብስምካ ንመላለስ ኣለና እግዚኣብሔር ኣቦ። ርድኣና። ሃሌሉያ። ኣይተሕፍረና እግዚኣብሔር። ሃሌሉያ። ኣቦና ኢኻ ንስኻ ጎይታ። ንሕና ድማ ውሉድካ ኢና እግዚኣብሔር። ሃሌሉያ። ሕጂ እውን ራሕርሓልና ኢኻ ጎይታ። ኣሕሊፍካ ኣይትሃበና እግዚኣብሔር። ሃሌሉያ። ከምቲ ንረሲኣን ኣሕሊፍካ ዝሃብካዮም፣ ከምኡ ኣሕሊፍካ ኣይትሃበና እግዚኣብሔር። ሕጂ እውን ተጠንቀቐልና ጎይታ፣ ሕጂ እውን ሓልወና እግዚኣብሔር ኣቦ። ሕጂ እውን፣ ሃሌሉያ፣ ኣብ ጽላልካ ክነጽልል እግዚኣብሔር፣ ኣብ ትሕቲ ጽላልካ ክንከውን እግዚኣብሔር ኣቦ፣ ኣብ ትሕቲ እታ ጽንዕቲ ኢድካ ክንከውን እግዚኣብሔር ኣቦ ርድኣና፣ ሓግዘና ጎይታ። ሃሌሉያ። ዕረፍተይ ኢኻ፣ ዕረፍተይ፣ ዕረፍተይ ኢኻ፣ ዕረፍተይ። ዕረፍተይ ኢኻ፣ ዕረፍተይ። ዕረፍተይ ኢኻ፣ ዕረፍተይ። ዕረፍተይ ኢኻ፣ ዕረፍተይ። ዕረፍተይ ኢኻ፣ ዕረፍተይ የሱስ። ዕረፍተይ ኢኻ፣ ዕረፍተይ። ዕረፍተይ ኢኻ፣ ዕረፍተይ። ዕረፍተይ። ልበይ ተዕርፎ፣ ሰላመይ ተብዝሖ፣ ሰላመይ ተብዝሖ። የሱሰይ፣ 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 ዕረፍቲ ልበይ። የሱሰይ፣ የሱሰይ፣ የሱሰይ ኢኻ ሰላም ህይወተይ። የሱሰይ፣ የሱሰይ፣ የሱሰይ ኢኻ ዕረፍቲ ህይወተይ። የሱሰይ፣ የሱሰይ፣ የሱሰይ ኢኻ ዕረፍቲ ህይወተይ። ኣባኻ ክንሃድእ ጎይታ ርድኣና። ሃሌሉያ። ንስኻ ኣምላኽ ምዃንካ ከነስተብህል፣ ህድእ ክንብል ኣብ ቅድሜኻ እግዚኣብሔር ኣቦ፣ ፍቓድካ ከነለሊ እግዚኣብሔር ኣቦ ክትረድኣና ንጽሊ ኣለና። ሃሌሉያ። ህድእ ክንብል ኣብ ቅድሜኻ እግዚኣብሔር ኣቦ፣ ዕርፍ ክንብል ብኣኻ ጎይታ። ነፍስና ክትሕለል ኣይትግደፋ እግዚኣብሔር። ነፍስና፣ ሃሌሉያ፣ ክትደናገር ኣይትግደፋ እግዚኣብሔር። የሱሰይ፣ የሱሰይ፣ የሱሰይ ኢኻ ዕረፍቲ ህይወተይ። የሱሰይ፣ የሱሰይ፣ የሱሰይ ኢኻ ሰላማን ህይወተይ። የሱሰይ፣ የሱሰይ፣ የሱሰይ ኢኻ ዕረፍታን ህይወተይ። ሃሌሉያ። ኣቲ ነፍሰይ ንእግዚኣብሔር ኣመስግንዮ። እሱ እዩ ሰብ ገይርኪ። ሃሌሉያ። እሱ እዩ ኣበርቲዕኪ። ሃሌሉያ። እሱ እዩ ኣብ ናይ ክብሪ ቦታ ኣቐሚጥኪ። ሕጂ ግን ሃዲእኪ ንእግዚኣብሔር ኣመስግንዮ። ብረድኤትካ ሰብ ኮይነ፣ ብረድኤትካ፣ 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 ብረድኤትካ ሰብ ኮይነ፣ ብረድኤትካ ኣምልኸካ። ስቓይ ይብልን ሙሉእ ለይቲ ክሳዕ ወጋሕታ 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 ኣምልኸካ። ስቓይ ይብልን ሙሉእ ለይቲ ክሳዕ ወጋሕታ። መን ኣለ ድዩ፣ መን ኣለ ድዩ ከማኻ ዝሓለ? መን ኣለ ድዩ፣ መን ኣለ ድዩ ከማኻ ዝድንግል? መን ኣለ ድዩ፣ መን ኣለ ድዩ ከማኻ ዝድግፍ? መን ኣለ ድዩ፣ መን ኣለ ድዩ ከማኻ ዘዕርፍ? ንስኻ እንዲኻ ዓርኪ ናይ ልበይ፣ ንስኻ እንዲኻ ቀረባ ዘመደይ፣ ንስኻ እንዲኻ ዓቃቢ ምስጢረይ፣ ንስኻ እንዲኻ ሰታሪ ዕርቃነይ፣ ንስኻ እንዲኻ ዓርኪ ናይ ልበይ፣ ንስኻ እንዲኻ ቀረባ ዘመደይ፣ ንስኻ እንዲኻ ዓቃቢ ምስጢረይ፣ ንስኻ እንዲኻ ሰታሪ ዕርቃነይ። እንታይ ክብል፣ እረ እንታይ ክብል፣ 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 ብሳኻ እንድየ ኩሉ ሰጊረ፣ እረ እንታይ ክብል፣ ብምሕረትካየ ተጸይረ ኣነ፣ እረ እንታይ ክብል፣ ብጸጋኻየ ኩሉ ሓሊፈ፣ እረ እንታይ ክብል፣ ብሞጎስካየ ዕድል ረኺበ፣ እረ እንታይ ክብል፣ ስለ ዘለኻ ኣለኹ ኣነ፣ እረ እንታይ ክብል፣ ተወሳዊሰ ህያው ሰብ ኮይነ፣ እረ እንታይ ክብል፣ ብሞትካየ ትንፋስ ረኺበ፣ ኤረ እንታይ ክብል? ብፍቓድካየ ምድሪ ረጊጸ፣ ኤረ እንታይ ክብል? ጎይታ እቲ መንኩብካ ክንደይ ይጸውር፣ እቲ ሓለዋኻ ክንደይ የቕስን። ጎይታ እቲ ልብኻ ክንደይ ይሰፍሕ፣ እቲ ትዕግስትኻ ክንደይ የገርም። ጎይታ እቲ መንኩብካ ክንደይ ይጸውር፣ እቲ ሓለዋኻ ክንደይ የቕስን። ጎይታ እቲ ልብኻ ክንደይ ይሰፍሕ፣ እቲ ትዕግስትኻ ክንደይ የገርም። እንታይ ክብል፣ እረ እንታይ ክብል፣ እንታይ ክብል፣ እረ እንታይ ክብል፣ እንታይ ክብል፣ እረ እንታይ ክብል፣ እንታይ ክብል፣ እረ እንታይ ክብል። ብሳላኻየ ኩሉ ሰጊረ፣ እረ እንታይ ክብል። ብምሕረትካየ ተጸይረ ኣነ፣ እረ እንታይ ክብል። ብጸጋኻየ ኩሉ ሓሊፈ፣ እረ እንታይ ክብል። ብሞጎስካየ ዕድል ረኺበ፣ እረ እንታይ ክብል። ስለ ዘለኻ ኣለኹ ኣነ፣ እረ እንታይ ክብል። ተወሳዊሰ ህያው ሰብ ኮይነ፣ እንታይ ክብል። ብሞትካየ ትንፋስ ረኺበ፣ እረ እንታይ ክብል። ህይወት ረኺበ፣ ብፍቓድካየ ምድሪ ረጊጸ፣ እረ እንታይ ክብል። ጎይታ እቲ መንኩብካ ክንደይ ይጸውር፣ እቲ ሓለዋኻ ክንደይ የቕስን። ጎይታ እቲ ልብኻ ክንደይ ይሰፍሕ፣ እቲ ትዕግስትኻ ክንደይ የገርም። እንታይ ክብል፣ እረ እንታይ ክብል፣ እንታይ ክብል፣ እረ እንታይ ክብል። ብረድኤትካየ ሰብ ኮይነ፣ ብረድኤትካ፣ ብረድኤትካየ ሰብ ኮይነ፣ ብረድኤትካ፣ ብረድኤትካየ ሰብ ኮይነ፣ ብረድኤትካ፣ ብረድኤትካየ ሰብ ኮይነ፣ ብረድኤትካ፣ ብረድኤትካየ ሰብ ኮይነ፣ ብረድኤትካ የሱስ፣ ብረድኤትካየ ሰብ ኮይነ፣ ብረድኤትካ ኣምልኸካ። ስቓይ ይብልን ሙሉእ ለይቲ ክሳዕ ወጋሕታ፣ ኣምልኸካ። ስቓይ ይብልን ሙሉእ ለይቲ ክሳዕ ወጋሕታ፣ ኣምልኸካ። ስቓይ ይብል ሙሉእ ለይቲ ክሳዕ ወጋሕታ፣ ኣምልኸካ። ስቓይ ይብል ለይቲ ክሳዕ ወጋሕታ። መን ኣሎ ድዩ፣ መን ኣሎ ድዩ ከማኻ ዝሓሊ? መን ኣሎ ድዩ፣ መን ኣሎ ድዩ ከማኻ ዝድንግጽ? መን ኣሎ ድዩ፣ መን ኣሎ ድዩ ከማኻ ዝድግፍ? መን ኣሎ ድዩ፣ መን ኣሎ ድዩ ከማኻ ዘዕርፍ? ንስኻ እንዲኻ ዕርቂ ናይ ልበይ፣ ንስኻ እንዲኻ ቀረባ ዘመደይ፣ ንስኻ እንዲኻ ዓቃቢ ምስጢረይ፣ ንስኻ እንዲኻ ስታሪ ዕርቃነይ። እንታይ ክብል፣ ኧረ እንታይ ክብል፣ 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 ብሳላኻየ ኩሉ ሰጊረ፣ ኧረ እንታይ ክብል፣ ብምሕረትካየ ተጸይረ ኣነ፣ ኧረ እንታይ ክብል፣ ብጸጋኻየ ኩሉ ሓሊፈ፣ ኧረ እንታይ ክብል፣ ብሞጎስካየ ዕድል ረኺበ፣ ኧረ እንታይ ክብል፣ ስለ ዘለኻ ኣለኹ ኣነ፣ ኧረ እንታይ ክብል፣ ተወሳዊሰ ህያው ሰብ ኮይነ፣ ኧረ እንታይ ክብል፣ ብሞትካየ ህይወት ረኺበ፣ ኧረ እንታይ ክብል፣ ብፍቓድካየ ምድሪ ረጊጸ፣ ኧረ እንታይ ክብል፣ ጎይታ ትመንኩብካ ክንደይ ይጸውር፣ ብሓለዋኻ ክንደይ የቕስን፣ ጎይታ እቲ ልብኻ ክንደይ ይሰፍር፣ እቲ ትዕግስትኻ ክንደይ የገርም፣ ጎይታ ትመንኩብካ ክንደይ ይጸውር፣ እቲ ሓለዋኻ ክንደይ የቕስን፣ ጎይታ እቲ ልብኻ ክንደይ ይሰፍር፣ እቲ ትዕግስትኻ ክንደይ የገርም። እንታይ ክብል፣ ኧረ እንታይ ክብል፣ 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 እንታይ ክብል፣ ኧረ እንታይ ክብል። ጎይታ ተመስገን። ጎይታ ልዕል በል። ሃሌሉያ። ሰፊሕ ዝኾነ መንኩብ ኣለካ ጎይታ። ጾረና ጎይታ፣ ካብ መዓልቲ ናብ መዓልቲ ዝጾረና እግዚኣብሔር፣ ከማኻ ዝዕገስ ኣምላኽ የለን ጎይታ። ጎይታ ተመስገን፣ ስለ ሓለዋኻ ተመስገን፣ ስለ ትዕግስትኻ ተመስገን፣ ስለ ምሕረትካ ተመስገን ጎይታ። ሸኪምካና ኣለኻ ጎይታ። ጸጋኻ ረዲእና ኣሎ ጎይታ። መንፈስካ ሓጊዝና ኣሎ እግዚኣብሔር። ሞ ተመስገን፣ ሞ ተባረኽ፣ ሞ ልዕል በል። ብሳላኻ ኢና ሰብ ኮይንና ጎይታ። ብሳላኻ ኢና በርቲዕና እግዚኣብሔር። ሃሌሉያ። ካብ ሰዓርቲ ንበልጽ ኮይንና ብሳላኻ ጎይታ። ጎይታ ተባረኽ። ልዕል በል። መስገን። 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 ተመስገን፣ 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 ተመስገን። ኣምላኽ ተመስገን። ጓሳ ነፍሰይ ተመስገን። ተመስገን፣ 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 ተመስገን። ኣምላኸይ ተመስገን። ጓሳ ነፍሰይ ተመስገን። ተመስገን፣ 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 ተመስገን። ኣምላኸይ ተመስገን። ጓሳ ነፍሰይ ተመስገን። ኣቦ ናተይ ተመስገን። ኣቦ ናተይ ተመስገን። ኢየሱሰይ ተመስገን። ተመስገን ጎይታ። ተመስገን፣ ተመስገን ኢየሱስ። ተመስገን፣ ተመስገን። ምስጋናና ናባኻ ይብጻሕ ጎይታ። ኣምልኾና ናባኻ ይብጻሕ ጎይታ። ተቐበሎ ንስኻ እግዚኣብሔር። ንስኻ ክበር ጎይታ። ጎይታ ንስኻ ክበረሉ። ምስጋናና ንስኻ ክበረሉ። ግባኣካ እዩ ክትምስገን ጎይታ። ግባኣካ ኢየሱስ። ተመስገን ጎይታ። ተመስገን። ተመስገን። ዘመስግነካ ኢኻ ትፈቱ ጎይታ። ቅድሜኻ ብምስጋና ዝመላለስ ኢኻ ትፈቱ ጎይታ። እግዚኣብሔር ኣቦ፣ ኩሉ ግዜ ናይ ምስጋና ህይወት ሃበና ጎይታ። ደንግጸልና ጎይታ። ራሕርሓና ጎይታ። ብመንፈስካ ዕልቕልቕ ኣብለና ጎይታ። ብፍልጠትካ ኣጽግበና እግዚኣብሔር። ንዓኻ ክንመስል ርድኣና ጎይታ። ብሓቅን ብመንፈስን ክንስዕበካ ርድኣና ጎይታ። ጎይታ፣ ምሳኻ ሕሸና ጎይታ። ምሳኻ ዓስቢ ኣለዎ። ምሳኻ ምጉያይ ዋጋ ኣለዎ። ሽልማት ኣለዎ ጎይታ። መንፈስ ቅዱስ፣ መንፈስ ቅዱስ፣ ጰራቅሊጦስ። ሃሌሉያ፣ ክብሪ ንህበካ ኣለና። ሕጂ እውን ተመላለስ። ሃሌሉያ፣ ብቓልካ ጌርካ ምጻና ጎይታ። ባርያኻ ሓይሊ ሃቦ እግዚኣብሔር። ሓግዞ እግዚኣብሔር። መንፈስ ቅዱስ፣ ቃልካ ይገለጽ ጎይታ። ቃልካ ይፍረ፣ ይፍረ ጎይታ። 30፣ 60፣ 100 ይፍረ ጎይታ። 100 ክፈሪ ንጽሊ ኣለና እግዚኣብሔር። ከስልጥ ጎይታ፣ ቃልካ ከስልጥ ጎይታ። ቃልካ ሓያል እዩ፣ ቃልካ ህያው እዩ። ሕጂ እውን ንቃልካ ንናፍቖ ጎይታ። ሕጂ እውን ንቃልካ ንናፍቖ እግዚኣብሔር። እሰይ፣ እቲ ዝኸበረ ቃልካ ይምጽኣና ሕጂ እውን ጎይታ። እሰይ፣ ኩሉ ክሓልፍ፣ ቃልካ ግን ዘለኣለም ጸኒዑ ይነብር። ተመስገን ጎይታ፣ ስለ ዝረዳእኻና ተመስገን፣ ስለ ዝሓገዝካና ተመስገን፣ ትብዓት ስለ ዝኾንካና ተመስገን። ኩሉ ክብሪ ንዓኻ ይኹን። In the mighty name of Jesus. ኣሜን፣ ኣሜን፣ ኣሜን። እግዚኣብሔር ይመስገን። እንደገና እግዚኣብሔር ዕድል ስለ ዝሃበና፣ እንደገና ዕድመ ስለ ዝወሰኸልና፣ ካብ ዘለኣለም ንዘለኣለም ክብሪ ንዕኡ ይኹኖ እንዳበልና ነመስግኖ። ኣብ ውሽጥን ኣብ ደገን ዘለና እግዚኣብሔር ዕድመ ሂቡ፣ ተዛራባይ ጸጋ፣ ንሰማዒ ድማ ምስትውዓል ዝህብ ጎይታ መንፈስ ቅዱስ ኣብ ማእኸልና ቃሉ ክገልጸልና ክንጽሊ ኢና። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ዘለኻን ትነብርን ዘለኣለማውን ጻድቕን ዝኾንካ፣ ካብ ዘለኣለም ንዘለኣለም ክብርን ምስጋናን ውዳሰን ዝግብኣካ ንስኻ ኢኻ እሞ፣ ክብርን ምስጋናን ውዳሰን ንህበካ ብዛ ምሸት እዚኣ። ካብ ዘለኣለም ንዘለኣለም ህያውነትካ መንፈስ ቅዱስ ኣብ ማእኸልና ክግለጽ፣ ቅዱስ ቃልካ ብመንፈስ ንህይወትና ክበርህ፣ ኣብ ህይወትና ፍረ ከፍሪ፣ ጸጋዊ ኣምላኽ ኢኻ እሞ ብጸጋኻ ክተንጀርብበና፣ እቲ ናትካ ዝኾነ ሰናይ ኩሉ ክረኽበና፣ ብቓልካ ብርሃን ክትመርሓና፣ መንፈስ ቅዱስ ሓይሊ ህይወትና ክትመልኦ ንጽሊ ኣለና። ኦ ቅዱስ እግዚኣብሔር፣ እቲ ናትካ ዝኾነ ሰናይ ኩሉ ንክብርኻን ንምስጋናኻን ይኸውን እዩ እሞ፣ ክብርን ምስጋናን ንህበካ። እንደገና ግዜ ስለ ዝሃብካና፣ እንደገና ኣብ ቅድሜኻ ጠጠው ኢልና ቃልካ ንኽንዛረብ፣ ሽምካ ንኽንጽውዕ ዕድል ስለ ዝሃብካና፣ እስትንፋስ ነፍስና ንዓኻ ንኽትጽውዕ ብመንፈስ ቅዱስ ስለ ዝሓተምካያ፣ ክብርን ምስጋናን ንህበካ ኣለና። ኢየሱስ ክርስቶስ ትማልን ሎምን ንዘለኣለም ህያው ኢኻ እሞ፣ ህያውነትካ ካብ ዘለኣለም ንዘለኣለም እዩ እሞ፣ ክብሪ ንህበካ ኣለና። ተሪፉ ዘሎ ግዜ ኩሉ ተረከብ። ብክቡር ወድኻ ብኢየሱስ ክርስቶስ ስም፣ ኣሜን። እግዚኣብሔር ይመስገን። ዝሓለፈ ምዕራፍ 9 ቀዳማይ ቆሮንቶስ ርኢና ኢና። ናይ ሓደ ሃዋርያ መሰልን ግቡእን ትብል እያ እታ ምዕራፍ 9። ምዕራፍ 9 ካብ ቁጽሪ 1 ጀሚርና ክሳብ 16 ዘሎ ክፍሊ ርኢናዮ ኢና። 14 ዘሎ ክፍሊ ርኢናዮ ኢና። ሎሚ ካብ 15 ጀሚርና ክንርእዮ ኢና። እቲ ኣርእስቲ እንታይ እዩ ዝብል? ናይ ሓደ ሃዋርያ ወይ ድማ ኣገልጋሊ መሰል ከም ዘለዎ፣ መሰልን ድማ ግቡእን ከም ዘለዎ መጽሓፍ ቅዱስ ይነግረና ማለት እዩ። መሰልን ግቡእን ከም ዘለዎ ይነግረና። እዚ ኩሉ ሻዕ ኣብ ልብና ክንሕዞ ዝግባእ መሰረታዊ ሓቂ እዩ ማለት እዩ። ሓደ ሰብ ወይ ሓደ ኣገልጋሊ ወይ ሓደ ሃዋርያ መሰል ተልይዎ፣ እንደገና ግቡኡ ድማ ኣለዎ። ግቡኡ ክገብር ድማ ይግብኦ እዩ ማለት እዩ። ሎም ምሸት ብዛዕባ ግቡእ ኢና ንርኢ። መሰልን ግቡእን። ብዛዕባ መሰል ዝሓለፈ ርኢና ኢና። ሃዋርያ ጳውሎስ ብዛዕባ መሰሉ እንታይ ከም ዝኾነ፣ ንኻልኦት እኳ ሃዋርያ እንተዘይኮንኩስ ንዓኻትኩም ሃዋርያኹም እየ፣ ከመይ ማህተም ሃዋርያነተይ ብጎይታ ንስኻትኩም ኢኹም ኢሉ ነቶም ኣብ ቆሮንቶስ ዝነበሩ ቅዱሳን ክዛረቦም ንርኢ ማለት እዩ። እንደገና ልዕል ኢሉ እስኻትኩም ብጎይታ ፍረ ስርሐይ ዶ ኣይኮንኩምን እንዳበለ ክዛረብ ንሪኦ ማለት እዩ። ነቶም ዝነቕፍዎ ድማ መልሱ ከምዚ ዝስዕብ ርኢናዮ ኢና። ከምቲ ዝበሎ እንታይ እዩ? ክንበልዕን ክንሰትን ዶ መሰል የብልናን ኢና? ከምቶም ካልኦት ሃዋርያትን ኣሕዋት ጎይታና ኬፋን ዝገብርዎ፣ ብእምነት ሓብትና ዝኾነት ሰበይቲ ምሳና ክንወስድ መሰል የብልናን ኢና? ወይስ ኣነን በርናባስን ጥራይ ዲና ብኢድና ጽዒርና ንኽንበልዕ ዝግብኣና? እንታዋይ ወተሃደር እዩ ብገዛእ ገንዘቡ እናተመገበ ዘገልግል? ወይኒ ተኺሉ ፍሪኡ ዘይበልዕ ኸ መን እዩ? ወይስ እናጓሰየ ከብትን ዝጓሰየን መጓሰ ጸባ ዘይሰቲ መን እዩ? እንዳበለ ብስነ መጎት ሓሳብ ክምልሰሎም ንርኢ ማለት እዩ። ከም ኣተሓሳስባ ጥራይ ዶ ጥራይ ድየ ዝዛረብ ዘለኹ? ሕጊ ሙሴ እውን ዶ ከምኡ ኣይብልን እዩ? ከመይ ኣብ ሕጊ ሙሴ ኣፉ ዘኽይድ ብዕራይ ኣይትእሰር ዝብል ኣሎ። ኣምላኽ ብዛዕባ ኣብዑር ድዩ ዝግደስ ዘሎ? ምእንታና ዶ ኣይኮነን ዝዛረብ ዘሎ? እቲ ዝሓርስ ብተስፋ ክሓርስ፣ እቲ ዘኽይድ ብተስፋ ዘኽይድ፣ ንግዲኦም ክረኽቡ ዝግብኦም ስለ ዝኾነ ምእንታና እዩ ዝተጻሕፈ። ንሕና ነቲ መንፈሳዊ ነገር ካብ ዘረኣናልኩም፣ ነቲ ናይ ስጋኹም በረኸት እንተ ዓጸድናስ በዚሑና ድዩ? እቶም ካልኦት ምሳኻትኩም ክማቐሉ መሰል ካብ ዝሃለዎም፣ ብዛዕባ መሰል ማለት እዩ፣ መሰል ካብ ዝሃለዎም፣ ንሕና ግዳ ክንደይ ካብኡ ዝዓበየ መሰል ከይህልወና። ንሕና ግና ንወንጌል ክርስቶስ ምእንቲ ከይንዓግት ንኹሉ ንጸውር ኣሎና እምበር፣ ነዚ መሰል እዚ ኣይተጠቐምናሉን እዩ ዝብሎም ዘሎ። መሰል ኣለና፣ ግን መሰልና ኣይተጠቐምናሉን እዩ ዝብሎም ዘሎ። ሎም ምሸት ብዛዕባ ድማ ግቡኡ ሃዋርያ ጳውሎስ ካብ ምዕራፍ 15 ከመይ ከም ዝኾነ ድማ ሓደ ሃዋርያ ወይ ሓደ ኣገልጋሊ መሰሉ ክሓትት ከሎ ግቡኡ ድማ ክገብር ከም ዘለዎ ግዴታ እዩ ማለት እዩ። ከምቲ ሎጂካሊ ከም ዘቐመጦ ሓደ ጓሳ ነቲ መጓሰ ክሕሉ ከሎ ካብቲ መጓሰ ጸባ ከም ዝሰቲ፣ ነተን መጓሰ ከም ዝከናኸነን ይነግረና። እንደገና ኣምላኽ ብሙሴ ከም ዝተዛረቦ ናይቲ ብዕራይ ዘኽይድ ብዕራይ ኣፍ ኣይትእሰር ከም ተባሃለ፣ ከምኡ ድማ ብዛዕባ ብዑር ኣይኮነን፣ ምእንታና ዶ ኣይኮነን ዝዛረብ ዘሎ ማለት እንታይ ማለት እዩ? ንሕና ንሰርሕ ኣለና፣ ብዛዕባ ሰብ እዩ ኣምላኽ ዝዛረብ ዘሎ እንዳበለ ሃዋርያ ጳውሎስ ክዛረብ ንርኢ ማለት እዩ። ብዛዕባ ግቡኡ ክሓትት ከሎ ወይ ክዛረብ ከሎ፣ እዚ ዝተዛረበሉ ምኽንያት ኣብ ማእኸሎም ዝነበሩ ሰባት ሓደ ሓደ ነገር ዝነቕፉ፣ ዝዛረቡ ሰባት ስለ ዝነበሩ ንኽልተ ወገን እዩ ተዛሪብዎ። ነቶም ብክርስቶስ ወንጌል ዝኣመኑ ናይ እምነት ፍሪኡ ዝኾኑ ከረድኦም ከሎ፣ ነቶም ድማ ዝነቕፉ መልሲ ክህቦም ኢና ንርኢ። ሕጂ ድማ ብዛዕባ ግቡእ ናይ ሓደ መሰሉ፣ መሰሉን ግቡኡን፣ መሰል እንታይ ከም ዝኾነ ርኢና ኢና። ሎም ምሸት ድማ ብዛዕባ ግቡእ ክንርኢ ኢና ማለት እዩ። ካብ ምዕራፍ 15 ከንብቦ እየ ማለት እዩ። ኣነ ግና ምዕራፍ 9 ቀዳማይ ቆሮንቶስ ካብ ቁጽሪ 15 ማለት እዩ። ኣነ ግና ካብ ከምዚ ዝኣመሰለ ሓንቲ እኳ ኣይወሰድኩን፣ ግቡእ ኣይተጠቐምኩን፣ ግቡአይ ኣይተጠቐምኩን እዩ ዝብል ዘሎ። ኣነ ግና ካብ ከምዚ ዝኣመሰለ ሓንቲ እኳ ኣይወሰድኩን፣ ከምኡ ምእንቲ ክኾነለይ ኢለ እውን ኣይኮንኩን እዚ ዝጽሕፎ ዘለኹ። ሓደ ሰብ ነቲ ትምክሕተይ ከንቱ ካብ ዝገብሮስ ሞት ይሕሸኒ። ወንጌል እንተሰበኩ ዝምክሓሉ የብለይን። ምኽንያቱ ክሰብኽ ምዙዝ እየ። እንተዘይሰበኩ ግና ወይለይ። ፈትየ እንተገበርክዎ ዓስቢ ኣለኒ። ከይፈተኹ እንተገበርክዎ ግና ብሕድሪ ስለ ዝተዋሃበኒ እዩ። ዓስበይ ደኣ እንታይ እዩ? ወንጌል ክሰብክ ከለኹ ነቲ ወንጌል ብምስባኽ ዝግብኣኒ መሰል ከይወሰድኩ ብኸምኡ እንተሰበኩ እየ። ኣነ ካብ ኩሉ ሓራ ከለኹ ንብዙሓት ምእንቲ ክረብሕ ንርእሰይ ባርያ ኩላቶም ገበርኩዋ። ነቶም ኣይሁድ ምእንቲ ክረብሑ ምስ ኣይሁድ ከም ኣይሁዳዊ ኾንኩ። ነቶም ትሕቲ ሕጊ ዘለዉ ምእንቲ ክረብሑ ኸኣ ባዕለይ እኳ ትሕቲ ሕጊ ዘይኮንኩ ከለኹ ምስቶም ትሕቲ ሕጊ ዘለዉ ትሕቲ ሕጊ ከም ዘለኹ ኮንኩ። ነቶም ሕጊ ዘይብሎም ምእንቲ ክረብሕ ሽሕ እኳ ሕጊ ኣምላኽ ዘለንን ብሕጊ ክርስቶስ ዝነብርን እንተኾንኩ ምስቶም ሕጊ ዘይብሎም ሕጊ ከም ዘይብሉ ኮንኩ። ነቶም ድኹማት ምእንቲ ክረብሕ ድማ ምስቶም ድኹማት ድኹም ኮንኩ። ብኹሉ መገዲ ንገሊኦም ምእንቲ ከድሕን ንኹሉ ሰብ ኩሉ ኮንኩ። እዚ ግና ካብ በረኸቱ ምእንቲ ክካፈል ምእንቲ ወንጌል ኢለ እየ ዝገብሮ ዘለኹ። ኣብ ሜዳ ቅድድም ኩላቶም ከም ዝጎዩ ነቲ ዓስቢ ዓወት ዝወስዶ ግና ሓደ ጥራይ ከም ዝኾነ ዶ ኣይትፈልጡን ኢኹም? ንስኻትኩም እውን ምእንቲ ክትረኽብዎ ከምኡ ጉየዩ። እቲ ዝቃለስ ዘበለ ብኹሉ ገዛእ ርእሱ መሊኹ እዩ ዝነብር። እዚኣቶም ነቲ ሓላፊ ኣኽሊል ምእንቲ ክቕበሉ እዮም፣ ንሕና ግና ነቲ ዘይሓልፍ። ስለዚ ኣነ እጎዪ ኣለኹ፣ ግናኸ ከምቲ ዕላማ ዘይብሉ ኣይኮንኩን። እዋጋእ ኣለኹ፣ ምስ ነፋስ ከም ዝዋጋእ ግን ኣይኮንኩን። ንኻልኦት እናሰበኩ ንርእሰይ ዘይብቑዕ ምእንቲ ኸይከውን፣ ንሰብነተይ እቐጽዖን እገዝእን ኣለኹ እንዳበለ ይዛረብ ማለት እዩ። ሃዋርያ ጳውሎስ ኣብዚ እንሪኦ እንታይ እዩ? ካብቲ ዝዛረቦ ግቡኡ ወይ ዝግብኦ መሰሉ እንታይ ከም ዝኾነ ኣቐዲሙ ክዛረብ ንርኢ ማለት እዩ። ቀጺሉ ግና ካብቲ ዝተዛረቦ ነገር ምእንቲ ወንጌል ኢሉ ነቲ ዝግብኦ ግቡኡ ኸማን ኣይተጠቀመሉን። ኣነ ግና ይብል፣ ካብ ከምዚ ዝኣመሰለ ሓንቲ እኳ ኣይወሰድኩን፣ ከምኡ ምእንቲ ክኾነለይ ኢለ እውን ኣይኮንኩን እዚ ጽሑፍ እዚ ዝጽሕፍ ዘለኹ። ሓደ ሰብ ነቲ ትምክሕተይ ከንቱ ካብ ዝገብሮስ ሞት ይሕሸኒ ኢሉ። ወንጌል እንተሰበኩ ዝምክሓሉ የብለይን፣ ምኽንያቱም ክሰብኽ ምዙዝ እየ፣ እንተ ዘይሰበኩ ግና ወይለይ እዩ ዝብል። ሕጂ ሃዋርያ ጳውሎስ ናቱ ኮንሰርን እንታይ እዩ? ኣብዚ ክንርኢ ከለና ሃዋርያ ጳውሎስ እቲ ዝጸሓፈሉ ምኽንያት ክዛረብ ከሎ ነቶም ኣብ ላዕሊ ከም ዝረኣናዮ ዝነቕፉ ሰባት መልሲ ምሃብ እዩ። እቲ ሓደ መልሲ ንዝግብኦም ሰባት መልሲ ምሃብ ኣድላይ እዩ። ኣብዚ ክፍሊ እዚ ከም ንሪኦ ግን መሰሉ እንኳ እንተሃለዎ መሰሉ ክጥቀመሉ ኣይንርኢን ኢና፣ ኣይተጠቐምኩሉን እዩ ዝብል። መሰል ከም ዝነበረ ኢና ኣብዚ ንርኢ። እቲ ትምክሕተይ ሓደ ሰብ ከንቱ ካብ ዝገብሮስ ሞት ይሕሸኒ እዩ ኢሉ ዝዛረብ። ወንጌል እንተሰበኩ ዝምክሓሉ የብለይን ይብል። ወንጌል ሰባኻይ እንተኾንኩ ኸማንስ ዝምክሓሉ ነገር የብለይን ማለት እዚ ግብረ ሃዋርያት ምዕራፍ 9 ሃዋርያ ጳውሎስ ንወንጌል ከመይ ከም ዝተጸውዐ ርኢና ኢና። ሃናንያ ዝተባህለ ሰብ የሱስ ክርስቶስ ኣብ ደማስቆስ ምስ ተራኸቦ፣ የሱስ ክርስቶስ ንሃናንያ እንታይ ኢሉ ከም ዝተዛረቦ ኣብቲ ክፍሊ እቲ ክትርእይዎ ትኽእሉ ኢኹም። ሃዋርያ ጳውሎስ ወንጌል ክሰብኽ ወዲቕዎ እዩ ወይ ተመዚዙ እዩ። የሱስ ክርስቶስ ባዕሉ ሃናንያ ንጳውሎስ፣ "ከይድካ ናይ ጠርሴስ ሳኦል ዝተባህለ ክትረኽቦ ኢኻ" ምስ በሎ፣ ሓደ ነገር ኢልዎ። እዚ ሰብ እዚ ካብ ሊቀ ካህናት ደብዳበ ተቐቢሉ ንደቀ መዛሙርት ዘሳድድ ሰብ እዩ ምስ በሎ፣ የሱስ ክርስቶስ ብዛዕባ ሽመይ እንታይ ዓይነት መከራ ከም ዝቕበል ኣነ ክርኢ እየ። ኣብ ነገስታት፣ ኣብ ሹማምንትን ኣብ መኳንንትን ብዛዕባ ሽመይ ጠጠው ክብል እዩ ኢሉ ዝተሓረየ ሰብ እዩ ሃዋርያ ጳውሎስ። ነዚኣ እዩ ዝገልጻ ዘሎ። ተመዚዘ እየ ንወንጌል፣ ንክርስቶስ ወንጌል ተመዚዘ እየ። ናይ ክርስቶስ ወንጌል ክሰብኽ እየ ተጸዊዐ። እዚ እዩ ናተይ ጻውዒት። ስለ ዝተመዘዝኩ እየ እምበር ዋላ ሓደ ዝምክሓሉ ነገር የብለይን፣ እንዳተመካሕኩ ኣይኮንኩን እዩ ዝብል ዘሎ። ወንጌል እንተሰበኩ ዝምክሓሉ የብለይን፣ ምኽንያቱ ክሰብኽ ምዙዝ እየ። እንተ ዘይሰበኩ ግና ወይለይ፣ ማለት ተዘይሰቢኸዮስ ወይለይ፣ ኣነ ተመዚዘ እየ፣ ሓላፍነት ወዲቑኒ እዩ፣ ነዚ ወንጌል እዚ ዝሰብኮ ዘለኹ፣ እንተ ዘይሰቢኸዮስ ወይለይ ኢሉ እዩ ሃዋርያ ጳውሎስ ዝዛረብ ዘሎ። እንታይ እዩ ዝብል? ፈትየ እንተገበርክዎ ዓስቢ ኣለኒ እዩ። ነቲ ዝተቐበሎ ሓደራ፣ ካብ ክርስቶስ ኢየሱስ ዝተቐበሎ ወንጌል ፈትየ እንተሰበክዎ እንታይ ኣለኒ? ዓስቢ ኣለኒ። ከይፈተኹ እንተገበርክዎ ግና ብሕድሪ ስለ ዝተዋህበኒ እዩ። እወ፣ ሕጂ ክልተ ነገር እዩ ዝዛረብ ዘሎ ሃዋርያ ጳውሎስ። ፈትየ እንተገበርክዎ ዓስቢ ኣለኒ ኢሉ፣ ከይፈተኹ እንተገበርክዎ ግና ብሕድሪ ስለ ዝተዋህበኒ እዩ። ማለት ሓደራ ስለ ዝተባሃልኩ፣ በቃ ግዴታ ኣስገዳጅ ኮይኑ ክገብሮ እየ። ፈትየ ተገይረዮ ግን ዓስቢ ኣለኒ፣ ማለት ዓስቢ ናይቲ ጉይኡ ኣብ ጢሞቴዎስ መልእኽቲ ጉዩ ፈጺሙ ዓስቡ ከም ዝቕበል፣ ኣኽሊል ከም ዝቕበል ይነግረና እዩ ሃዋርያ ጳውሎስ። ስለዚ እንታይ እዩ ዝብል ዘሎ? ዓስቢ ኣለኒ፣ ዓስበይ ወይም እቲ ዝዓሰቦ ወይ ንዑ ድማ እቲ ዝቖጸሮ ክርስቶስ እዩ፣ ክርስቶስ ኢየሱስ እዩ። ዓስቢ ኣለኒ እዩ ዝብል። ኣብቲ መወዳእታ ክርስቶስ ኢየሱስ ዓስቡ ከም ዝህቦ፣ ፍረ ድኻሙ ከም ዝህቦ። እዚ ኸሎ ግና ኣብ ምድሪ ክነብር ከለኹም እዚ መሰል ኣለኒ እዩ ዝብል። ግን ኣነ ዓስቢ ኣለኒ። እዚ ወንጌል ብምስባኸይ ዓስቢ ኣለኒ። ፈቴን ተገይረዮስ ዓስቢ ኣለኒ። መን እዩ ዝህቦ? እቲ ዝዓሰቦ ክርስቶስ እዩ ዓሲብዎ፣ ክርስቶስ እዩ ቆጺርዎ። ስለዚ ክርስቶስ ኣብ መወዳእታ ዋጋ ክኸፍሎ እዩ ማለት እዩ። ናይ ምንታይ? ናይ ድኻሙ፣ ናይ ጻዕሩ ዋጋ፣ ናይ ወንጌል ዋጋ ብክርስቶስ ኢየሱስ ኣብቲ መወዳእታ ዋጋ ባዕሉ መዚኑ ክህቦ እዩ ማለት እዩ። ሃዋርያ ጳውሎስ ንዚ ይዛረብ ማለት እዩ። ዓስቢ ኣለኒ፣ ፈቴ እንተገበርክዎ ዓስቢ ኣለኒ፣ ከይፈተኹ እንተገበርክዎ ግና ብሕድሪ ዝተዋሃበኒ እዩ። ሓደራ እየ ተባሂለ። ዋላ ከይፈተኹ ተገበርክዎስ ሓደራ እዩ። በቃ ብሓደራ ዝተዋሃበኒ ስለ ዝኾነ፣ ሕድሪ ስለ ዝተዋሃበኒ ክገብሮ እየ። ምግባርያ ኣይተርፍን እዩ። ንምንታይ? ሓደራ ስለ ዝተዋሃበኒ። ሓደራ ካብ ጎይታ ስለ ዝተቐበለ እዚ ወንጌል በቃ ክገብሮ እየ እዩ ዝብል ዘሎ። ስለዚ እንታይ ክብል ደልዩ? ወንጌል እንተሰበኩ ዝምካሐሉ የብለይን እዩ ዝብል። ምኽንያቱ ክሰብኽ ምዙዝ እየ፣ እንተዘይሰበኩ ግና ወይለይ እዩ ዝብል ዘሎ ሃዋርያ ጳውሎስ። ሃዋርያ ጳውሎስ ኩሉ ነገር ምስ ምንታይ የተሓሓዞ ተይልና ምስ ወንጌል እዩ ዘተሓሓዞ። ንምንታይ ንሓደ መሰሉ ክገድፍ ከሎ ንምንታይ ከም ዝገድፎ መሰሉ ይፈልጥ እዩ። ብዛዕባ ወንጌል እዩ መሰሉ ገዲፉ ዝኸይድ እምበር መሰሉ ስለ ዘይፈልጥ ኣይኮነን፣ ወይ ናይ ቃል ኣምላኽ ጉድለት ስለ ዘለዎ ፍልጠት ኣይኮነን፣ ወይ ሎጂካሊ ምሕሳብ ስለ ዘይክእል ኣይኮነን። ግን ብዛዕባ ወንጌል ምኽንያት ኣለዎ። ሎጂካሊ ክገድፎ ከሎ ሓደ ነገር ብዛዕባ ናይ ክርስቶስ ወንጌል እየ ዝገድፎ ዘለኹ ክገብር ከሎ ሪዝን ኣለዎ። ምኽንያቱ ብዛዕባ ወንጌል እዩ፣ ካልእ ሞቲቭ የብሉን። ትሕት ኢልና ክንሪኦ ኢና። ብዛዕባ ወንጌል እዩ። ስለዚ ሃዋርያ ጳውሎስ ኩሉ ነገር ዝገብሮ ዝነበረ ብምንታይ እዩ ተይልና ብፍልጠት እዩ ዝገብሮ ማለት እዩ። ዋላ ጥቕሙ ተገደፈ፣ እቲ ኣብ ምድሪ ዝጠቕሞ ነገር ተገዲፉ ክገድፎ ከሎስ ብዛዕባ ወንጌል ከም ዝኾነስ ይፈልጥ እዩ። ምኽንያት ኣለዎ ማለት እዩ። ምግባር ስለ ዝሰኣነ ዘይኮነስ ብዛዕባ ወንጌል እዩ። ሃዋርያ ጳውሎስ ምኽንያቱ ከቕርብ ከሎ ብዛዕባ ወንጌል እየ ኣነ ንኹሉ ነገር ሸለል ዝብሎ ወይ ዝገድፎ እዩ ዝብል። እንታይ ይብል? ቁጽሪ 18፣ ዓስበይ ደኣ እንታይ እዩ? ወንጌል ክሰብክ ከለኹ ነቲ ወንጌል ብምስባኽ ዝግብኣኒ መሰል ከይወሰድኩ ብኸምኡ እንተሰበኩ እዩ ይበል። ዓስበይ ደኣ እንታይ እዩ? ወንጌል ክሰብክ ከለኹ ነቲ ወንጌል ብምስባኽ ዝግብኣኒ መሰል ከይወሰድኩ ብኸምኡ እንተሰበኩ እየ። ዓስቢ ኣለኒ እዩ ዝብል። ብኸምኡ ተሰቢኸስ ዓስቢ ኣለኒ፣ ዓስቢ ዝቕበሎ ኣለኒ እዩ። ኣነ ካብ ኩሉ ሓራ ከለኹ ንብዙሓት ምእንቲ ክረብሕ ንርእሰይ ባርያ ኩላቶም ገበርክዋ ይብል ጳውሎስ። ብዛዕባ እንታይ? ብዛዕባ ወንጌል። ብዛዕባ ካልእ ኣይኮነን፣ ብዛዕባ ወንጌል። ኣነ ካብ ኩሉ ሓራ ከለኹ ንብዙሓት ምእንቲ ክረብሕ ንርእሰይ ባርያ ኩላቶም ገበርክዋ ይብል። ብዛዕባ እንታይ? ብዛዕባ ናይ ክርስቶስ ወንጌል። ነቶም ኣይሁድ ምእንቲ ክረብሑ ምስ ኣይሁድ ከም ኣይሁዳዊ ኮንኩ። ብዛዕባ ወንጌል ምእንቲ ክረብሑ ኣይሁድ ምስቶም ኣይሁድ ኣይሁዳውያን ኮንኩ። ብዛዕባ እንታይ ክረብሑ? ብወንጌል ክረብሑ፣ ብወንጌል ክድሕኑ፣ ብወንጌል ክጥቀሙ፣ ብወንጌል ናይ ዘለኣለም ህይወት ክወርሱ። ጳውሎስ ዕላምኡ ሓንቲ እያ፣ ንሳ እውን ናይ ክርስቶስ ወንጌል። ምእንቲ ክረብሑ ንርእሰይ ባርያ ኩላቶም ገበርክዋ። ቁጽሪ 20፣ ነቶም ኣይሁድ ምእንቲ ክረብሑ ምስ ኣይሁድ ከም ኣይሁዳዊ ኮንኩ። ብዛዕባ ወንጌል ማለት እዩ። ነቶም ትሕቲ ሕጊ ዘለዉ ምእንቲ ክረብሑ ኸኣ ባዕለይ እኳ ትሕቲ ሕጊ ዘይኮንኩ ከለኹ ምስቶም ትሕቲ ሕጊ ዘለዉ ትሕቲ ሕጊ ከም ዘሎ ኮንኩ። ብዛዕባ ወንጌል ናይ ክርስቶስ ማለት እዩ። በቃ ትሕቲ ሕጊ ከም ዘሎ ኮይኑ ምስኣታቶም ቀሪቡ ማለት እዩ። ብዛዕባ እንታይ? ብዛዕባ ናይ ክርስቶስ ወንጌል። ምስቶም ትሕቲ ሕጊ ዘለዉ ትሕቲ ሕጊ ከም ዘሎ ኮንኩ። ቁጽሪ 21፣ ነቶም ሕጊ ዘይብሎም ምእንቲ ክረብሕ፣ ሽሕ እኳ ሕጊ ኣምላኽ ዘሎኒ ብሕጊ ክርስቶስ ዝነብርን እንተኾንኩ፣ ምስቶም ሕጊ ዘይብሎም ሕጊ ከም ዘይብሉ ኮንኩ። ብዛዕባ ወንጌል፣ ብዛዕባ ወንጌል እዩ ዝኹሉ። ብኹሉ መገዲ ንገሊኦም ምእንቲ ከድሕን፣ ብኹሉ መገዲ ንገሊኦም ምእንቲ ከድሕን። እዚ ኩሉ ዝኸዶ መገዲ ንምንታይ እዩ? ንገሊኦም ከድሕን፣ ናብ ድሕነት ክርስቶስ ክመጹ። ካልእ ዕላማ ወይ ካልእ ረብሓ ደልዩ ኣይኮነን። ከምኡ ንምንታይ ከም ዝገበረ ክነግረና ከሎ፣ ብኹሉ መገዲ ንገሊኦም ምእንቲ ከድሕን፣ ንኹሉ ሰብ ኩሉ ኮንኩ ይብል። ንኹሉ ሰብ ኩሉ ኮንኩ። ገሊኦም ምናልባሽ ተዳሓኑ ብክርስቶስ ወንጌል ናብ ህይወት ተመጹ ኢሉ እዩ ጳውሎስ እዚ ኩሉ መገዲ ዝኸደ ማለት እዩ። ብኹሉ መገዲ ንገሊኦም ምእንቲ ከድሕን ንኹሉ ሰብ ኩሉ ኮንኩ። ብኹሉ መገዲ ንገሊኦም ምእንቲ ከድሕን ንኹሉ ሰብ ኩሉ ኮንኩ። ንኹሉ ሰብ እዩ ዝብለና። ኩሉ ኮንኩ። ንገሊኦም ምእንቲ ከድሕን፣ ናብ ድሕነት ክርስቶስ ክመጹ፣ ናብ ወንጌል ሓቂ ክመጹ፣ ምስቲ ኣይሁዳዊ ኣይሁዳዊ፣ ምስቶም ሰብ ሕጊ ሰብ ሕጊ፣ እቶም ሕጊ ዘይብሎም ከም ሕጊ ዘይብሉ፣ ብክርስቶስ ሕጊ እንዳነበረ ከም ሕጊ ዘይብሉ ሰብ ዝተመላለሰሉ ምኽንያት ክገልጽ ከሎ፣ ናብ ምድሓን ክርስቶስ ከመጹ እዩ እቲ ናይ ሃዋርያ ጳውሎስ ቀንዲ ዕላማ። ካልእ ኣይኮነን። ብኹሉ መገዲ ንገሊኦም ምእንቲ ከድሕን ንኹሉ ሰብ ኩሉ ኮንኩ። እዚ ግና ካብ በረኸቱ ምእንቲ ክካፈል ምእንቲ ወንጌል ኢለ እየ ዝገብሮ ዘለኹ። በቃ እዚ እዩ ናቱ ዕላማ። እዚ ግና ካብ በረኸቱ ምእንቲ ክካፈል ምእንቲ ወንጌል ኢለ እየ እዚ ዝገብር ዘለኹ እምበር ካልእ ነገር ደልየ ወይ ካልእ ረብሓ ደልየ ኣይኮንኩን እዩ ዝብል ዘሎ። እሱ እዩ ዝብል ዘሎ። ካልእ ነገር ኣይኮነን። እቲ ዕላማ ወንጌል እዩ። ናይ ጳውሎስ ናይ ህይወቱ ዕላማ ግቡኡን መሰሉን ዝገደፈሉ ምኽንያት ወንጌል ንኽበጽሕ ካብኦም ገለገሊኦም ናብ ክርስቶስ እምነት ተመጹ ኢሉ ዝኸዶ መገዲ እዩ። እግዚኣብሔር ይመስገን። እዚ ግና ካብ በረኸቱ ምእንቲ ክካፈል ምእንቲ ወንጌል ኢለ እየ ዝገብሮ ዘለኹ። እቲ ዝገበርክዎ ኩሉ ምእንቲ ወንጌል ኢለ እየ። ካልእ ኣጀንዳ የብሉን እዩ። በቲ ሓደ ጎኒ ክንሪኦ ከለና ካልእ ኣጀንዳ የብሉን። እዚ ኩሉ ዝገበርክዎ ምእንቲ ወንጌል ኢለ እየ። ምእንቲ ናይ ክርስቶስ ወንጌል ናብ ክርስቶስ ንኽመጹ፣ ናብ እምነት ንኽመጹ ካልእ ነገር ኣብ ውሽጡ የብሉን። እግዚኣብሔር ይመስገን። ብጣዕሚ ዘሐጉስ እዩ። እዚ ግና ካብ በረኸቱ ምእንቲ ክካፈል ምእንቲ ወንጌል ኢለ እየ ዝገብሮ ዘለኹ። ኣብ ሜዳ ቅድድም ኩላቶም ከም ዝጎዩ፣ ነቲ ዓስቢ ዓወት ዝወስዳ ግና ሓደ ጥራይ ከም ዝኾነ ዶ ኣይትፈልጡን ኢኹም? ንስኻትኩም እውን ምእንቲ ክትረኽብዋ ከምኡ ጉየዩ። ከም ዝጎዩ ኣብ ሜዳ ቅድድም ኩላቶም ከም ዝጎዩ ማለት እዩ። ኣትሌቲክስ እቲ ናታቶም ትራክ፣ ኣብቲ ሓደ ትራክ ከይኣተው በቲ ናታቶም ትራክ ከም ዝጎዩ፣ በቲ ዝተሰመረልኩም መስመር ኣትሌቲክስ 10,000፣ 5,000 ማራቶን፣ 100 ሜትሮ፣ 1,000 ሜትሮ ከም ዝጎዩ መመስመሮም ሒዞም፣ ካብ ኩላቶም ግን እቲ መስመሩ ሒዙ ዝተጓዓዘ እዩ ዝዕወት። እታ መዳልያ ዝወስዳ ሓደ እዩ ኢሉ ብኣትሌቲክስ ምሳሌ ይህብ ኣሎ። ኣብ ሜዳ ቅድድም ኩላቶም ከም ዝጎዩ፣ ነቲ ዓስቢ ዓወት ዝወስዳ ግን ሓደ ጥራይ ከም ዝኾነ ዶ ኣይትፈልጡን ኢኹም? እዚ ንሰብ ቆሮንቶስ ይርድኦም እዩ። ኣይትፈልጡን ኢኹም? ንስኻትኩም እውን ምእንቲ ክትረኽብዋ ከምኡ ጉየዩ። ማለት ብምሳሌ ኣምጺኡ ክነግሮም ከሎ ናይ እምነት ጉያ፣ ብእምነት ዝኾነ ጉያ ጉየዩ፣ ናይ እምነት ህይወት ዝኾነ ተኸይድኩም ዓስቢ ኣለኩም እዩ። ካልእ ነገር ኣይኮነን። እቲ ዓስቢ ካብ መን? ካብ ክርስቶስ ኢየሱስ፣ ካብኡ ክትቅበሉ ኢኹም ማለት እዩ። ኣብ ሜዳ ቅድድም ኩላቶም ከም ዝጎዩ፣ ነቲ ዓስቢ ዓወት ዝወስድ ግና ሓደ ጥራይ ከም ዝኾነ ዶ ኣይትፈልጡን ኢኹም? ንስኻትኩም እውን ምእንቲ ክትረኽብዋ ከምኡ ጉየዩ። ኣብ ማራቶን ወይ ኣብ 10,000፣ 5,000 ክሳብ ሰለስተ ዘለዉ እዮም ዝወስዱ። ኣብዚ ግን እንሪኦ እንታይ እዩ? ቅጽል ኢልና ኣብ 12 ከባቢ ውህበት መንፈስ ቅዱስ ንኹሉ ሰብ ከም ዝተዋሃበ፣ ንኣመንቲ ከም ዝተዋሃበ፣ በቲ ዝተዋሃቦም ውህበት፣ በቲ ዝተዋሃቦም ጸጋን መንፈስን ብኡ ተሰሪዖምሉ፣ ብኡ ተገልጊሎምሉ ዋግኦም ከም ዝቕበሉ፣ ዓስቢ ከም ዘለዎም፣ በቲ ዝተዋሃቦም ትራክ፣ በቲ ዝተዋሃቦም መስመር ተኸይዶም ዓስቢ ከም ዘለዎም እዩ ኣግፍሕ ኣቢልና ክንሪኦ ከለና ማለት እዩ። ከምቲ ዝተቐበሎ ምሕረት፣ ከምቲ ዝተቐበልዎ ጸጋ፣ ከምቲ ዝተቐበልዎ መንፈስ፣ ከምቲ ዝተቐበልዎ ሓይሊ መጠን፣ ከምቲ ካብ ኣምላኽ ዝተቐበልዎ ፍልጠት ቃል ኣምላኽ መጠን ተገልጊሎም ንወንጌል፣ ናይ ክርስቶስ ወንጌል ንኽሰፍሕ ምኽንያት ኮይኖም እንተኾይኖም እሲ ዓስቢ ከም ዘለዎም እዩ ዝነግረና ጳውሎስ። እዚ እዩ ዝነግረና። እቲ ዝቃለስ ዘበለ ብኹሉ ገዛ ርእሱ መሊኹ እዩ ዝነብር። እዚኣቶም ነቲ ሓላፊ ኣኽሊል ምእንቲ ክቕበሉ እዮም፣ ንሕና ግና ነቲ ዘይሓልፍ። ስለዚ ኣነ እጎዪ ኣለኹ፣ ግናኸ ከምቲ ዕላማ ዘይብሉ ኣይኮንኩን። ስለዚ ጳውሎስ ቁጽሪ 26፣ ስለዚ ኣነ እጎዪ ኣለኹ፣ ግን ከምቲ ዕላማ ዘይብሉ ኣይኮንኩን። ኣነ ዕላማ ኣለኒ እዩ ዝብል ጳውሎስ። ክጎዪ ከለኹ፣ እቲ ዝገብሮ ዘበለ ኩሉ ክገብሮ ከለኹ ብዕላማ እየ ዝገብሮ፣ ስቕ ኢለ ኣይኮንኩን እዩ ዝብል ዘሎ። እቲ ዝገብሮ ዘበለ ኩሉስ ብዕላማ እየ ዝገብሮ። ስቕ ኢለ ብሃሰሰ ለባም ኣይኮንኩን ዝገብሮ፣ ብዕላማ እየ ዝገብሮ። እቲ ዝገብሮ ዘበለ እሱ ድማ ዋጋ ኣለዎ፣ ዓስቢ ኣለዎ እዩ ዝብል ጳውሎስ። እቲ ዝገብሮ ኩሉ ብዕላማ እዩ ዝገብሮ ነይሩ። ልዕል ኢልና ከምቲ ዝረኣናዮ እንታይ ኢሉና ኣሎ? ብኹሉ መገዲ ንገሊኦም ምእንቲ ከድሕን ንኹሉ ሰብ ኩሉ ኾንኩ። እዚ ግና ካብ በረኸቱ ምእንቲ ክካፈል ምእንቲ ወንጌል ኢለ እየ ዝገብሮ ዘለኹ። ማለት ምእንቲ ወንጌል ኢሉ እዩ። ካልእ ዕላማ ኣይኮነን። እቲ ዕላምኡ ወንጌል እዩ። ሃዋርያ ጳውሎስ እቲ ዕላምኡ ሰባት፣ ደቂ ሰባት ኩሎም ብክርስቶስ ኢየሱስ ወንጌል ኣሚኖም ናይ ዘለኣለም ህይወት ንኽወርሱ፣ እሱ እዩ ቀንዲ ዕላምኡ። ካልእ ኣጀንዳ ኣብ ውሽጡ የለን። ስለዚ ናቱ ዕላማ እሱ እዩ። ስለዚ ኣነ ይጎዪ ኣለኹ፣ ግና ከምቲ ዕላማ ዘይብሉ ኣይኮንኩን። ዕላማ ኣለኒ እዩ ዝብል። እቲ ዕላምኡ ድማ ናይ ክርስቶስ ኢየሱስ ወንጌል ምንጋር እዩ። ናይ ክርስቶስ ኢየሱስ ወንጌል ምንጋር። ብክርስቶስ ኢየሱስ ወንጌል ኣሚኖም ሰባት ንኽድሕኑ ምዕዳም። ነቶም ዝደሓኑ ኣመንቲ ማሕበር ኣቑምካ ምህናጽ፣ ብቓል ኣምላኽ ምህናጽ፣ ኣገልገልቲ ምሻም፣ ምስትምሃር። ሃዋርያ ጳውሎስ እዚ ኩሉ ክገብር ከሎ ብዕላማ እዩ ዝገብሮ። ናቱ ዕላማ ሓደ እዩ። ናይ ክርስቶስ ኢየሱስ ወንጌል ኣብ ማእኸል ኣህዛብ፣ ኣብ ማእኸል ህዝብን ምንጋር፣ እንደገና ንህንጸት ቤተ ክርስቲያን ዝኸውን ምህሮን ምኽርን ምልጋስ፣ እቲ ዝገብሮ ዘበለ ኩሉ ብዕላማ ከም ዝገብሮ ኢና ኣብዚ ክፍሊ እዚ እንሪኦ ማለት እዩ። ስቕ ኢሉ ኣይኮነን እቲ ዝገብሮ ዘበለ ኩሉ፣ ስቕ ኢሉ ዝገብሮ ነገር ኣይኮነን። ብዕላማ እዩ ዝገብሮ፣ ዕላማ ኣለዎ። ወይ ብስምዒት እውን ኣይኮነን ዝገብሮ፣ ወይ ሰባት ንኽርእዩሉ እውን ኣይኮነን ዝገብሮ። ዕላማ ኣለዎ፣ ጎል ኣለዎ፣ ዴስቲኒ ኣለዎ። እቲ ዝገብሮ ዝፈልጥ ሃዋርያ እዩ ማለት እዩ። ሃዋርያ ጳውሎስ እንታይ ከም ዝገብር ዝፈልጥ ሰብ እዩ። እንታይ ከም ዝገብር፣ እንታይ ከም ዝዛረብ፣ እንታይ ከም ዘምህር፣ እንታይ ከም ዝሃንጽ፣ እንታይ ከም ዘፍርስ ይፈልጥ እዩ ሃዋርያ። ስለዚ እቲ ኩሉ ዝገብሮ ብምንታይ ኢሉ? ብዕላማ እዩ። ብዘይ ዕላማ ኣይኮንኩን ዝገብሮ። እዋጋእ ኣለኹ፣ ምስ ንፋስ ከም ዝዋጋእ ግን ኣይኮንኩን። ንኻልኦት እናሰበኩ ንርእሰይ ዘይብቑዕ ምእንቲ ኸይከውን፣ ንሰብነተይ እቐጽዕን እገዝእን ኣለኹ ይብል ሃዋርያ ጳውሎስ። ሃዋርያ ጳውሎስ እንታይ እዩ ዝብለና? ምስ ንፋስ ከም ዝዋጋእ ግን ኣይኮንኩን። ማለት ዘይጭበጥ፣ ዘይድህሰስ ነገር ግን ኣይኮንኩን። ከምኡ ዘይኮነስ ዝጭበጥ ነገር ኣሎ ኣብ ቅድሚኡ። በዚ ምኽንያት ንኻልኦት እናሰበኩ ንርእሰይ ዘይብቑዕ ምእንቲ ኸይከውን ንሰብነተይ እቐጽዕን እገዝእን ኣለኹ። ማለት እቲ ናቱ ረብሓ ዝኾነ፣ እቲ ግቡኡ ዝኾነ እንዳገደፈ ንቕድሚት ናብቲ ዓስቢ ዓወት ዝረኽበሉ መገዲ ንቕድሚት ይኸይድ ማለት እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኣብቲ ዝሓለፈ ከም ዝረኣናዮ ናይ ሓደ ሃዋርያ መሰሉን ግቡኡን ኢልና ኢና ርኢናዮ። መሰል እንታይ ከም ዝኾነ፣ ግቡኡ ድማ እንታይ ከም ዝኾነ፣ ሃዋርያ ጳውሎስ ግቡኡ ብኸመይ ከም ዝፈጸመ፣ ግቡኡ ብኸመይ ከም ዝገበረ ኣብራህሪሁ ነጊሩና ኣሎ። ካብዚ ንመሃሮ ነገር እንታይ እዩ ተይልና፣ ብዛዕባ መሰል ጥራይ ዘይኮነስ ግቡእና እንታይ እዩ ኢልና ክንሓትት የገድደና ማለት እዩ። እዚ ክፍሊ እዚ ግቡኦይ ገይረ ድየ? ግቡኦይ ፈጺመ ድየ? እንደገና ካብ ኣምላኽ ብዝተቐበልክዎ ነገር ይሰርሓሉ ኣለኹ ድየ? ብሓጎስ ድየ ብፍቓድ እየ ዝገብሮ ወይስ ከም ሓደራ ከም ዝወደቆ ሰብ ፊሑኽ እንዳበልኩ እየ ዝገብሮ? እዚ ነብስና ክንሓተሉ ዝግባእ ነገር እዩ። ማለት ግቡኡ ምፍላጥ ወሳኒ ነገር እዩ። መሰል ጥራይ ዘይኮነስ ብዙሕ ሰብ መሰሉ ይሓትት እዩ። ብፍላይ ኣብ ዘለናዮ ዓለም ብኩሉ መዳያት ሰብ መሰሉ ይሓትት እዩ። ግቡኡ ዝፈልጥ ሰብ ግን ውሑድ እዩ። ግቡኡ ዝፈልጥ ሰብ ውሑድ እዩ። ብዚ ምኽንያት እዚ ግቡእና ክንፈልጥ ከም ኣመንቲ ግቡእናስ እንታይ እዩ? ግቡእና ፈጺምና ዲና? ኣብ ቅድሚ ክርስቶስ ካብ ክርስቶስ ዝተቐበልናዮ ንሱ ግቡእና ጌርና ዲና? ግቡእና ጌርና መሰልና ተሓተትና ዘኽፍእ ኣይኮነን። ሃዋርያ ጳውሎስ ግን ኣብዚ መሰሉ ኣይሓተተን። ከማን እዝስ ይብል። እንታይ ይብል? ሓደ ሰብ ነቲ ትምክሕተይ ከንቱ ካብ ዝገብሮስ ሞት ይሕሸኒ ኢሉ። ኣነ ግና ካብ ከምዚ ዝኣመሰለ ሓንቲ እኳ ኣይወሰድኩን፣ ከምኡ ምእንቲ ክኾነለይ ኢለ እውን ኣይኮንኩን እዚ ዝጽሕፍ ዘለኹ። ማለት እዚ ዝጽሕፈልኩም ዘለኹ ክትህቡኒ ወይ ከዓ ካባኻትኩም ገለ ነገር ደልየ ኣይኮንኩን እዩ እዚ ጽሑፍ ዝጽሕፎ ዘለኹ። ግን ክትፈልጥዎ እዩ፣ መሰል ከም ዘለናስ ክትፈልጥዎ እዩ እዩ ጳውሎስ። ኣነ ግና ካብ ከምዚ ዝኣመሰለ ሓንቲ እኳ ኣይወሰድኩን፣ ከምኡ ምእንቲ ክኾነለይ ኢለ እውን ኣይኮንኩን እዚ ዝጽሕፍ ዘለኹ ኢሉ። ግን ክትፈልጡ ኣለኩም መሰል ከም ዘለና እዩ። ሓደ ሰብ ነቲ ትምክሕተይ ከንቱ ካብ ዝገብሮስ ሞት ይሕሸኒ ይብል ጳውሎስ። ሃዋርያ ጳውሎስ ዝተዛረበሉ ሞቲቭ ካባታቶም ደልዩ ተኻቲዑ ክቕበል ዘይኮነስ ነቶም ዝነቕፉ መልሲ ክህብ ስለ ዝደለየ እዩ። መሰለይ ጥራይ ዘይኮነስ ግቡአይ ዝፈልጥ ሰብየ እዩ ዝብሎም ዘሎ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እንታይ ብግን ይብል? ብትሕትና ትምክሕተይ ክብል ከሎ ተዓብዩ ወይ ብትዕቢት ተነፊሑ ዘይኮነስ ወንጌል እንተሰበኩ ዝምካሓሉ የብለይን እዩ ዝብል። ብትምክሕቲ ኣይኮነን ዝዛረብ ዘሎ። ወንጌል እንተሰበኩ ዝምካሓሉ የብለይን። ምኽንያቱ ክሰብኽ ምዙዝ እየ፣ እንተይሰበኩ ግና ወይለይ። ፈትየ እንተገበርክዎ ዓስቢ ኣለኒ፣ ከይፈተኹ እንተገበርክዎ ግና ብሕድሪ ስለ ዝተዋሃበኒ እየ እንዳበለ ክዛረብ ንሪኦ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ መሰልናን ግቡእናን ኣብ ማሕበር ኣምላኽ ምፍላጥ፣ ኣብቲ መንፈሳዊ ቤት ኣብ ቅድሚ ኣምላኽ ምፍላጥ ብጣዕሚ ኣገዳሲ ነገር እዩ። እዚ ኣገዳሲ ነገር ኣብ ህይወትና ንህይወትና ይጠቕመና እዩ። ግቡእና ምፍላጥ ወሳኒ ነገር እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ክንጽሊ ኢና። ኢየሱስ ክርስቶስ ካብ ዘለኣለም ንዘለኣለም ህያው ኢኻ። እቲ ዘለኣለማዊ ጸጋኻን እቲ ዘለኣለማዊ ወንጌልካን ንዘለኣለም ይነብር። ካብ ዘለኣለም ንዘለኣለም ህያው ዝኾነ ጸጋን መንፈስካን ኣብ ልዕሊ ባሮትካ ክፈስስ፣ ጸጋ ሓይልኻ ክመጽእ፣ ናይ ቃልካ ብርሃን ክግለጽ፣ ንህይወት ክኾነና፣ እቲ ክንፈልጦ ዝግባኣና ቃል ሓቂ ብምልኣት ክንፈልጦ፣ ብፍልጠት ንኽንመላለስ፣ የእምሮና ክትከፍቶ፣ ህይወትናን ልብናን ኩሉ ቅዱስ ኢየሱስ መሰልና ጥራይ ዘይኮነስ፣ ግቡእና ንኽንፈልጥ የእምሮና ክስተውዕል ክትከፍቶ፣ ኣብ ቤትካ ኣብ መንግስትኻ ክንመላለስ፣ እቲ ክንገብሮ ዝግባኣና ሰናይ ነገር ንኽንገብር ሓይሊ ክትህበና፣ ጸጋ ክተብዝሓልና፣ ጸጋ መንፈስካ ኣብ ህይወትና ብምልኣት ክፈስስ ክዓዝዝ፣ ኦ ክርስቶስ ኢየሱስ ንጽሊ ኣለና። እቲ ዘለኣለማዊ ክብሪ፣ ዘለኣለማዊ ጸጋኻ ኣብ ምድሪ ከለና ሓይልን ብርትዐን ክትህበና፣ ቅዱስ ኢየሱስ፣ እቲ ናትካ ምልኣት፣ እቲ ናትካ በረኸት፣ እቲ ናትካ ፈውሲ፣ እቲ ናትካ ጸጋ ብምልኣት ይፍሰስ። ኦ ክርስቶስ ኢየሱስ፣ እቲ ናትካ ቃል ሓቂ መንፈስ ቅዱስ ይገለጽ። ናይ ወንጌል ክብሪ፣ ናይ ወንጌል ጸዳል ክበርህ፣ መንፈስካን ሓይልኻን ብኽብሪ ክግለጽ፣ ናይ ቃልካ ምስጢር ክበርህ፣ እቲ ዘለኣለማዊ ቃልካ መንፈስ ቅዱስ ክግላህ፣ ንህይወት ክኾነና፣ እቲ ናይ ቃልካ ብርሃን ክበርህ፣ ኦ ኢየሱስ ክርስቶስ ንጽሊ ኣለና። ክብሪ ንህበካ ኣለና፣ ምስጋና ንህበካ ኣለና። ካብ ዘለኣለም ንዘለኣለም ንስኻ ህያው ኢኻ እሞ፣ እቲ ናትካ ዝኾነ ኩሉ ይርከበና፣ እቲ ናትካ ዝኾነ ኩሉ ይውረሰና፣ እቲ ናትካ ዝኾነ ኩሉ ቅዱስ ኢየሱስ ኣብ ህይወትና ይፈጸም። እቲ ናትካ ዕላማ ኣብ ህይወትና ይፈጸም። ልብና፣ መንፈስናን ሕልናናን ኣእምሮናን በቲ ዘለኣለማዊ ዕላማኻ፣ በቲ ዘለኣለማዊ መንፈስን ክብርን ዝመልኦ ጸጋኻ ክተሓዝ፣ ብቓልካ ምስጢር ህይወትና ክትመርሖ ኢየሱስ ክርስቶስ ንጽሊ ኣለና። እቲ ናትካ ሓይሊ፣ እቲ ናትካ ክብሪ፣ እቲ ናትካ ናይ ወንጌል ምስጢር ክግለጽ፣ ንብዙሓት ናይ ምድሓን ምኽንያት ክኸውን ቃልካ፣ ኦ ክርስቶስ፣ ንዝፈረሰ ህይወት ክህነጽ፣ ዝፈረሰ ህይወት፣ ዝባደመ ህይወት፣ ዝነቐጸ ህይወት ተለምልም፣ ዝባደመ ህይወት ተለምልም ንስኻ ኢኻ እሞ፣ ንዝፈረሰ ህይወት ትጽግን ንስኻ ኢኻ እሞ፣ እቲ ዝጽግን ቃልካ፣ እቲ ዝጽግን መንፈስካ፣ እቲ ዝጽግን ጸጋኻ ኣብ ባሮትካ ክፈስስ፣ ባሮትካ ዕጽፍን ሓይልን ጌርካ ክትሰርሕ፣ ኦ ኢየሱስ ክርስቶስ፣ ነታ ዝወደቐት ናይ ዳዊት ድንኳን እንደገና ቴንዳ ክተልዕላ ኢኻ። ክብርኻን መንፈስካን ብምልኣት ክፈስስ፣ ዳግማይ ብሓይልን ብመንፈስን ክትግለጽ፣ እቲ ናትካ ዘለኣለማዊ ኪዳን፣ እቲ ናትካ ዘለኣለማዊ መንፈስ ንማሕበርካ ክትሓስባ፣ ንባሮትካ ክትሓስብ፣ ነንስትን ነወዳትን ነዋልድን ንዓበይትን ንናእሽቶን መንፈስ ቅዱስ ሓይሊ ክተዕለቕልቐና፣ ጸጋን ክብርኻን ኣብ ባሮትካ ክፈስስ፣ ኣብ ቤቶም ክፈስስ፣ ኣብ ማሕበርና ክፈስስ፣ ኣብ ዘለናዮ ኩሉ ክፈስስ፣ ኢድካ ስለ ዝኽእል ነመስግነካ ኣለና። ኢየሱስ፣ ጸጋ ቅብኣትካ፣ መንፈስካ፣ ኢየሱስ ክርስቶስ፣ ንዘበን ዝኸውን ሓይሊ፣ ክብርን ጸጋን ሞገስን ክፈስስ ንጽሊ ኣለና። ንማሕበርካ ብጸጋን ብሓይልን ክትመልኣ፣ ኢየሱስ፣ እቲ ናትካ ዘለኣለማዊ ሓይሊ ብኽብሪ ክግለጽ፣ ስምካ ክጽዋዕ ከሎ ምኽሪ ጸልማት፣ ምኽሪ ኣጋንንቲ ክፈርስ፣ ዝተኣሰረት ነፍሲ ክትፍታሕ፣ ዝወደቐ ነፍሲ ክትስእ፣ ዝዓመመ ስጋ ክፍወስ፣ ርኹሳን መናፍስትን ኣጋንንትን እንዳተጸረጉ ክወጹ፣ ኢየሱስ ክርስቶስ፣ እቲ ናይ ክብሪ መንፈስካ ብምልኣት ኣብ ማሕበርካ ክመጽእ፣ ኣወዳትን ኣዋልድን ባሮትካ ከተተስእ፣ ብዘለኣለም ደም ኪዳን ዝዓደግካያ ማሕበርካ እሞ፣ ሓዲስካ ብኽብሪ ክተልዕል፣ መንፈስካን ሓይልኻን እንደገና፣ ኢየሱስ፣ እንደገና ብኽብሪ ክግለጽ፣ ሓያል ጸጋኻ፣ ሓያል መንፈስካ ካብ ጸባኦት፣ ካብ ኣርያም እንደገና ክፈስስ፣ እንደገና ምድሪ ክተንቀጥቅጥ፣ እንደገና ኢየሱስ ክርስቶስ ናይ ወንጌል ሓይልን ክብርን ኣብዛ ከተማ፣ ኣብዛ ምድሪ እዚኣ፣ ኣብዛ ሃገር እዚኣ ናይ ወንጌል ሓይልኻ ይፍሰስ። ምኽሪ ጸልማት እንዳፈረሰ ዝኸይድ፣ ንሰባት ረቲዑ ናብ መንግስትኻ ዘፍልስ መንፈሳዊ ሓይሊ፣ መንፈሳዊ ክብሪ፣ መንፈሳዊ ጸጋኻ ይፍሰስ ኢየሱስ። ኣብ ኩሉ መዳያት ኣብዛ ከተማ ይፍሰስ። ኣብ ኩሉ ስፍራ ይፍሰስ ኢየሱስ። ስለ እትገብሮ ነመስግነካ ኣለና። ብዘለኣለም ደም ኪዳን ሓያል ጓሳ ዝኾንካ ኢየሱስ ክርስቶስ፣ ኣብ ትሕቲ ጉስነትካ ማሕበርካን ህዝብኻን ስለ ዘሎ ነመስግነካ ኣለና። ክብርን ምስጋናን ንዓኻ ይኹን። ተሪፉ ዘሎ ግዜ ኩሉ ተረከብ። ብክቡር ወድኻ ብኢየሱስ ክርስቶስ ስም ኣሜን።